ሰላም ሰላም፣ ከመይ ትውዕሉ ዝኸበርኩም ተኸታተልቲ መደብና? ንሎሚ ኸኣ ኢትዮጵያ ድሕሪ ውግእ ዓድዋ እያ ከም ሃገር ቆይማ ኣብ ትሕቲ ዝብል ኣርእስቲ ብ2 መጋቢት 2024 ብጋዜጠኛ ሳምሶን ሃይለ ንዝተዳለወ ጽሑፍ ናባኹም ነብሎ። ውግእ ዓድዋ ኣብ መንጎ 100,000 ዓዃይ ሃፀይ ምኒልክን 14,500 ወተሃደራት ኢጣልያን ኣብ መወዳእታ መበል 19 ክፍለ ዘመን ዝተኻየደ ውግእ እዩ። እቲ ውግእ ዋልታን ጉራዴን ዝሓዘ ሰራዊት ምኒልክ ኣንጻርቲ ጠመንጃ መዳፍዕን ዝዓጠቐ ሰራዊት ጥልያን ዘካይዶ ናይ ዓይኒ ብለይ ስኒ ብለይ ግጥም ብምንባሩ ኣቢሲናውያን ማለት ሃገረ ኢትዮጵያ ሽዑ ኣይተፈጥረትን ነይራ፣ ብዘስካሕክሕ መልክዕ ዝሃለቁሉ እዩ ነይሩ። ንሓሶታት ተመራመርቲ ታሪኽ ኢትዮጵያ ንጎኒ ሓዲግካ ኣብ ውግእ ዓድዋ ካብ 20 ክሳብ 30,000 ዝግመቱ ኣቢሲናውያን ማለት ናይ ሕጂ ኢትዮጵያውያን ክቕተሉ እንከለዉ ካብ 3,800 ክሳብ 4,000 ዝበጽሑ ኢጣልያውያን ከኣ ሞይቶም። ይኹን እምበር እታ ብዝተፈላለዩ መሳፍንቲ ኲናት ተገዛዚዓ ዝነበረት ኣቢሲንያ ናይ ሎሚ ሃገረ ኢትዮጵያ ድሕሪቲ ኣብ ዓድዋ ዝተኻየደ ውግእያ ንፈለማ ግዜ ሃገራዊ መንነት ፈጢራ። ስለዚ እምበኣር ኢትዮጵያ ከም ሃገር ዝቖመት ኣብ ትሕቲ ሃፀይ ምኒልክ ድሕሪ ውግእ ዓድዋ ኣብ 1896 ዓመተ ምህረት እዩ። እቲ ጽውጽዋይ ናይ 2,000 ዓመት ድማ በብእዋኑ ኣብ ዞባ ቀርኒ ኣፍሪቃ ንዝቐልቀሉ ዝነበሩ ናይ ሓባር ስልጣነታትን ንግስነታትን ዝውክል እምበር ከምቲ ተመራመርቲ ታሪኽ ኢትዮጵያ ብፍላጥን ብዘይፍላጥን ዘቕርብዎ ዝንቡዕን ኣደናጋርን ሞጎት ነቲ ሃገረ ኢትዮጵያ ዝብል ኣምር ዘንጸባርቕ ኣይኮነን። ኣብዚ ክስመረሉ ዘለዎ ኣይኮነን ዶ 2,000 ዓመት ዋላ እውን 500 ዓመት ዝገበረት ሃገር ኣብ ዓለም ዘይምህላዋ እዩ። እተን ኣብ ዓለም ካብ ናይ ንግስነትን ስልጣነታትን ምሕደራ ወፂአን ፈለማ ብደረጃ ሃገር ዝቖማ ሕቡራት መንግስታት ኣሜሪካ፣ ብሪጣንያ፣ ፈረንሳን ሽወደንን ምዃነን መዛግብቲ ታሪኽ ይነግሩና። ሽወደን ብ1658 ዓመተ ምህረት ፈለማ ከም ሃገር ቆይማ፣ ሕቡራት ሃገራት ኣሜሪካ ብ1772 ዓመተ ምህረት፣ ፈረንሳ ብ1792፣ ብሪጣንያ ድማ ብ1707 ዓመተ ምህረት ሃገር ኮይነን። ስለዚ ድማ ኢትዮጵያ ንበይና ካብ ዓለም ጤል ኢላ ቅድሚ 2,000 ዓመት ከም ሃገር ክትምስረት ኣይትኽእልን። ስነ መጎታዊ ድማ ኣይኮነን። ሃፀይ ምኒልክ ንኣቢሲንያ ከም ሃገር ኣብ ዘቖመሉ ዓመታት ንኢትዮጵያ ምስ ብሪጣንያዊት ምብራቕ ኣፍሪቃ ናይ ሎሚ ኬንያ፣ ኤርትራ፣ ፈረንሳዊት ሶማልያ ናይ ሎሚ ጅቡቲ ማለት እዩ፣ ኢጣልያዊት ሶማሊላንድ ናይ ሕጂ ሶማልያ፣ ብሪጣንያዊት ሶማሊላንድ ርእሰ ምምሕዳር ሶማሊላንድ፣ ከምኡ እውን ምስ ሱዳን ዘዋስንዋ ዶባት ሓንጺጹ። ብኡ መሰረት ከኣ እዛ ዳሕራይ ስም ካብ ኣቢሲንያ ናብ ኢትዮጵያ ዝቐየረት ሃገር ሃገራዊ መንነታ ክትረክብ ክኢላ። ኢትዮጵያ ትኹን ኩለን ሃገራት ኣፍሪቃ ሎሚ ሒዘንኦ ዘለዋ ጂኦግራፊያዊ ዶባት እምበኣር ኣብ መወዳእታ መበል 19 ክፍለ ዘመን እዩ ተሓንጺጹ። ድሕሪቲ ሃገራት ኤውሮጳ ንኣፍሪቃ ክማስሓኣ ኣብ 1884 ዓመተ ምህረት ኣብ በርሊን ዘካየድኦ ዋዕላ ምዃኑ እዩ። ኢትዮጵያ ኣብ 1896 ንፈለማ ግዜ ከም ሃገር ክትቀውም እንከላ፣ ኤርትራ ኸኣ ኣብ 1890 ዓመተ ምህረት ሃገር ኮይና፣ 6 ዓመት ቅድሚ ኢትዮጵያ ሃገር ኮይና ማለት እዩ። ኣስተውዕል፣ ኤርትራ 6 ዓመት ቅድሚ ኢትዮጵያ ሃገር ኮይና ማለት እዩ። እዚ መረዳእታ እዚ ብታሪኻዊ ጭብጥታት ኣሰኒና ክነቕርቦ እንከለና፣ ዶባት ኢትዮጵያን ጎረባብታ ሃገራትን ዝተሓንጸጸ ኣብ ዝስዕብ ዓመታት እዩ። ዶብ ኢትዮጵያን ኬንያን 1907 ዓመተ ምህረት፣ ዶብ ኢትዮጵያን ኤርትራን 1896 ዓመተ ምህረት፣ ዶብ ኢትዮጵያን ሱዳንን 1901 ክሳብ 1909 ዓመተ ምህረት፣ ዶብ ኢትዮጵያን ጅቡትን 1897 ዓመተ ምህረት። ንኤርትራ ምስ ጎረባብታ ዘራኽባ ዶባት ዝተሓንጸጸ ኸኣ፣ ዶብ ኤርትራን ጅቡትን 1900 ክሳብ 1901 ዓመተ ምህረት፣ ዶብ ኤርትራን ኢትዮጵያን 1896 ዓመተ ምህረት፣ ዶብ ኤርትራን ሱዳንን 1898 ዓመተ ምህረት እዩ። ብመሰረት እዚ ልዕል ኢልና ጠቒስናዮ ዘለና ዓመተ ምህረታት ኤርትራ ቅድሚ ኢትዮጵያ እያ ብደረጃ ሃገር ቆይማ። ካልእ ክትኮረሉ ዘለዎ ነጥቢ ከኣ ኢትዮጵያ ካብ ኩለን ጎረባብታ ሃገራት ምስ ኤርትራ ዘለዋ ዶባ ቀዲማ ከም ዝሓንጸጸት እውን ምስትውዓል ይከኣል። ቁኑዕ ታሪኽ፣ ቁኑዕ መጻኢ ሕብረተሰባት ዞባና። ዝኸበርኩም ተኸታተልቲ መደብና፣ እዚ ከምቲ ልዕል ኢልና ዝጠቐስናልኩም ብሳምሶም ሃይለ፣ ብጋዜጠኛ ሳምሶም ሃይለ ዝተዳለወ ጽሑፍ ከም ዘለዎ ናባኹም ኢና ክነብሎ ጸኒሕና። ስለ ምክትታልኩም ነመስግን። ብሩኽ ምሸት።